ከመይ ቀኒኹም ዝኸበርኩም ተኸታተልቲ? ኣብ ዝሓለፈ ሰሙን ብምኽንያት መበል 30 ዓመት ምምስራት መውል ናይ ዝተኻየደ መደብ መልሲ ኣብ መስመር ቀዳማይ ክፋል ኣቕሪብናልኩም ነርና። ካልኣይ ክፋል ይስዕብ። ሕጂ ናብ መድረኽ ንጽውዖም ሶልያና በላይ ካብ ዞባ ማእከል ኣላ ዶ? ሶልያና በላይ ካብ ዞባ ማእከል፣ ቀሺ ተኽለማርያም ኣብርሃም ካብ ዞባ ደቡብ፣ ንዕማ ዑስማን ካብ ዞባ ጋሽ ባርካ። ሓራይ፣ ጽቡቕ ዕድል ልምነየልኩም ንኹላትኩም። ሓራይ ሶልያና፣ ኣብ ዘንቢል ቁጽሪ 1። 7። ቁጽሪ 7። ሓራይ፣ ጽቡቕ ዕድል ምነየልኪ። Thank you። ሶልያና፣ ተለቂሕኪ ዲኺ ሰልዳይ? እወ። ካብ መውል? እወ። ከመይ ነይሩ? ጽቡቕ። ኣድማዒ እዩ? እወ። ቅድሚ ክንደይ ተለቂሕኪ? ይቕጽል ኣለኹ። ትልቅሒ ኣለኺ? እወ። ቀጻሊ? ከምኡ ይከኣል እዩ? እወ፣ ይከኣል እዩ። ከመይ ትገብር ማለት እዩ? ኣብ ታሕቲ ዓንቶ እዩ ነይራ እኮ፣ ትውስኽ፣ ትውስኽ። ብጉጅለ ዲኺ ተለቂሕኪ ብውልቂ? ኖ፣ ኖ፣ ናይ ውልቂ እንዲ ነይሩ። ሕጂ መጀመርያ ምስ ተለቃሕካ መበገሲ ልቓሕ ኣለዎ። ክንደይ ትልቃሕ መበገሲ? 6,000? ክንደይ ተለቂሕኪ ንስኺ? 30,000 መጀመርያ። 30,000። ኣሃ፣ ሓራይ። ንዕኡ ከፊልካ ምስ ወዳእካ ሽዑ እንዳቐጸልካ ትኸይድ ማለት እዩ። ከፊልካ ወዲኺ ክልተ መጀመርታ? ደረጃ እንዳወሰኽካ ትኸይድ። እንዳወሰኽካ ትኸይድ። እወ። ጽቡቕ። እሞ ኣብ ምንታይ መዓላ ኢኺ ውዒልኪ እንተ ደኣ ፈቓደኛ ኮንኪ? ኣብ መርዓ ገለ ይትፍቀድኒ ኢሎማ። ኣብ ምዝንጋዕ። ኣብ ገለ ከተውፍረላ ኣለካ። ኣብ ናይ ንግዲ ንጥፈታት ማለት እዩ። ትነግዲ ኢኺ? እወ። እሞ ድኳን ኣለኒ። እሞ ጽቡቕ ኣለ ኢልክዮ? እወ። ግርም። ሓራይ፣ እሞ ጽቡቕ ዕድል ምነየልኪ። ከንብበልኪ እታ ሕቶ። ሓደ ኣባል ናይ ጉጅለ ልቓሕ ካብ መውል 6,000 ናቕፋ ምስ ተለቅሐ እሞ፣ ብመሰረት ውዕሉ ወርሓዊ እናኸፈለ ኣብ ዓመት ልቕሑ ክዓጹ እንከሎ፣ ንመውል ዝኸፍሎ ጠቕላላ መጠን ወለድ ክንደይ እዩ? 10%፣ 10 ሚእታዊት ናይቲ 6,000። ክንደይ ማለት እዩ? 600። 600። 16 ሚእታዊት ናይ 6,000 እንድዩ ዝመጽእ ኣብ ዓመት? 16 ሚእታዊት? ኖ፣ ኖ፣ እወ፣ 16። 16 ሚእታዊት። ኣይኮነትን። ሓራይ፣ እስከ ካብዚኣ ክንምልስ። እታ ድሕሪት ዘላ። እታ ድሕሪት ሽራጥ ማልያ፣ እወ፣ ሳ። ሓራይ፣ ስምካን ካበይ መጺኻን መልስኻ። ስመይ ክብሮም ሃብተስላሴ ሃይለ ካብ መወል ዞባ ደቡብ። ሓራይ፣ መልሲ። ሓራይ፣ ሓደ ናይ ጉጅለ ዓሚል እንድሕር 6,000 ናቕፋ እንተወሲዱ፣ ብግዚኡ ኸኣ ኣብታ ወርሓዊ እንድሕር ተኸፊሉ፣ 4.80 ይኸፍል። ኣይኮነትን። ያ ባዕልና ዶ ክንምልሳ? እታ መልሲ ክንሪኣ ኢና። 535 ናቕፋ እዩ። ሓራይ። እዚኣ ሕቶ በርቲዓ ጸኒሓ ድያ ኣባ ቀሺ? እዋ። ማይክሮፎን ተጠቐምሉ። ደሓን እያ፣ ደሓን እያ። ደሓን እያ። እዋ። ፍልጥቲ እያ ነይራ። ሓራይ። ሓራይ። እሞ ቁጽሪ ክንመርጽ ኣብ ዘንቢል ቁጽሪ 1? ቁጽሪ 10። ቁጽሪ 10። ሰለስተ ኣባላት ሓደ ጉጅለ ኮይንኩም ካብ መውል ልቓሕ ወሲድኩም ኣለኹም። ክልቴኹም ብመሰረት ውዕልኩም እናኸፈልኩም ዕዳኹም ክትውድኡ እንከለኹም፣ ሳልሳይኩም ኣባል ጉጅለ ግን ዕድኡ ምኽፋል ምስ ዝስእን፣ ብትካል መውል ኣብ ልዕሌኹም ክመጽእ ዝኽእል ግዴታ እንታይ እዩ? ከምቲ ግቡእ ብውልቂ ተለቂሕኻ ግቡእ ዋሕስ ትገብር፣ ንሳቶም ድማ ባዕላቶም ንባዕላቶም ስለ ዝወሓሓሱ፣ እቶም ክልተ ዝኸፈሉ ከም ዘይከፈሉ ስጋዕ እሱ ዝኸፍል ኣብ ዕዳ ኣለዎ ማለት እዩ። ስለዚ እሶም ይኸፍልዎ። እሶም ይኸፍልዎ። ቅኑዕ መልሲ። ስለዚ ጉጅለ ኮይንካ ንሓድሕድካ ኢኻ ትወሓሓስ። እንተ ደኣ እቲ ሓደ ሰብ ክኸፍሎ ዘይከኣለ ዋሕሱ ስለ ዝኾንካ ግድን ንስኻ ክትከፍሎ ኣለካ ማለት እዩ። ሓራይ ክንሰግር ኢና ናብ ንዕማ። ንዕማ ዑስማን ካብ ጋሽ ባርካ። ቁጽሪ ምረጺ ኣብ ዘንቢል ቁጽሪ 1። ቁጽሪ 8። 8። ሓረጣ እንታይ ማለት እዩ? ሓረጣ። ሰሚዕኺ ትፈልጢ ዶ ሓረጣ? ሓረጣ መክሰብ ናቱ እንድዩ። መክሰብ እዩ ምሽ? መክሰብ? ኖ፣ ኖ፣ ኣይኮነን። እቲ ሓረጣ ደኣ ውለድ፣ እቲ ውለድ ናቱ። ሓረጣ። ኣይኮነን። ሓረጣ ማለት ሕጋዊ ውዕል ዘይብሉ፣ መንግስቲ ዘይፈልጦ፣ ኣብ ሓጺር ናይ ግዜ መቓን ብተዛማዲ ልዑል መጠን ወለድ ንኽትከፍል እትሕተተሉ፣ ብገንዘብ ወይ እውን ብንብረት ክኸውን ዝኽእል ዓይነት ለቓሕ እዩ። የለቅሑኻ፣ ወለድ ይሓቱኻ እዮም እቶም ኣለቃሕቲ። ግን እቲ ወለድ፣ እቲ ለቓሕ ሕጋዊ ኣይኮነን። እቲ ገንዘብ እቲ ትኸፍሎ ወለድ ከኣ ዓብዩ፣ ውሕስነት ከኣ የብልካን ልዕሊ ኩሉ ማለት እዩ። ሓራይ ክንከይድ ናብ ካልኣይቲ ሕቶ፣ ናብ ዘንቢል ቁጽሪ 2። ቁጽሪ ምረጺ። ቁጽሪ 1። ሶልያና በላይ ካብ ዞባ ማእከል። ቁጽሪ ክንደይ? ቁጽሪ 1። 1? እዎ። 1። ቁጽሪ 1፣ ዘንቢል ቁጽሪ 2። ሓራይ ከንብበልኪ። መውል ዝህቦ ናይ ጉጅለ ልቓሕ ካብ ባንክታት ዝህብኦ ልቓሕ ብምንታይ ይፍለ? ኣብ ባንክ ናይ ሊብሬቶ ምስክርነት ከተቕርብ ኣለካ መስለኒ። ኣብ ናይ መውል ግን ነንሕድሕድካ ኢኻ ትወሃሃስ። ልዕሊ 18 ዓመት ክትከውን ኣለካ። ሰለስተ ወይ ኣርባዕተ ጉጅለ ኮይንካ ከኣ ብምምሕዳርካ ድፈልጦ ክትልቃሕ ትኽእል። ኣረ፣ ስለዚ እቲ ትሕጃ ብቐንዱስ የለን ኢኺ ትብሊ ዘለኺ። የለን፣ ሓደ ትሕጃ የለን። ካልእ? ሃገራዊ ግቡእካ ዘማላእካ። እወ፣ ኖ፣ ኖ፣ እታ ሕቶ ራእያ። እወ። ካብ ናይ ባንክታት ዝህቦ ልቓሕ ብምንታይ ይፍለ እያ ትብል። ኣይመለሰታን። ክንደይ ነጥቢ? እታ ሓንቲ ነጥቢ መሊሳታ እያ። ሓንቲ ነጥቢ። ሓንቲ ነጥቢ ኣላትኪ። ከነንብባ ኢና እዚኣ። ክትምልስዋ? ዋ። ሓራይ፣ ሓራይ፣ ጽቡቕ፣ ሓራይ። ንዑ ክንህቦ ኢና። ቆቢዕ ገይሩ ኣሎ። ስመይ ተስፋይ ይበሃል፣ ካብ ዞባ ሰሜናዊ ቀይሕ ባሕሪ ማለት እዩ። ሕጂ ምውልቲ ናይ ጉጅለ ልቓሕ ካብ ባንክታት ዝህቦ ልቓሕ ብምንታይ ይፍለ እንድያ ትብል? ምኽንያቱ ነቲ ኣብ ርሑቕ ዘሎ ገጠራት ብካሽ ስለ ዝኸፍሎ ጥራሕ እዩ። ድሕር እተን ካብ ባንክ ርሒቐን ዘለዋ ከባቢታት ብካሽ ኣብ ባንክ እንተኾይኑ ክረኽቦ ኣይክእላን እየን። ካብኡ መፅአን እየን ዝበሉ። ምውል ግን ካብታ ባንክ በቲ ናትካ ሰራሕተኛ ጌርካ ዝኾነ ወፃኢታት ዘይብሉ ብካሽ ይህቦ ማለት እዩ። ካልኣይ ነገር ከዓ፣ ዋላ ኣብቲ ወለዱ ፍልልይ ኣለዎ ማለት እዩ። ስለዚ ናይ ባንክ ዝልቃሕ ወለድ ኣብ ርእሲ ወለድ ኣለዎ። ናይ ምውል ግን ሓንቲ እያ፣ እታ ሲስተም ከዓ ሪዳክሽን ሲስተም ስለ ዝኾነት፣ ብኸምኡ ይፈልዮ ኢሉ። መሊስዋ ድዩ? እታ ቀዳመይቲ እኳ ኣብዚ ንጽርትላ የምጽኣልካ እቲ ገንዘብ ድበልካዮ፣ ናብ ዓድኻን ገዛኻን እዩ ደምጽኣልካ ትብል ኣላ ኣብዚ። ከነንብባ ኢና እታ መልሲ። መውል ትሕጃ ኣይሓትትን። መውል ኣብ ዓድኻን ገዛኻን ገንዘብ የምጽኣልካ፣ ወርሓዊ እናመጸ ድማ ይእክቦ። መውል ዝተሓላለኸ መስርሕ የብሉን። ክንከይድ ኢና። ቀሺ ተኽለማርያም ኣብርሃም ካብ ዞባ ደቡብ ኣብ ካልኣይ ዘንቢል ቁጽሪ 2 ቁጽሪ ምረጹ። 12 ግበር። 12። ኣራይ። ንንኣሽቱ ሸቐጣት ዝወሃብ ልቓሕ ኣኣብ ክንደይ እናተኸፍለ ንኽውዳእ ውዕል ይእተወሉ? ንንኣሽቱ ሸቐጣት ዝወሃብ ልቓሕ ኣኣብ ክንደይ እናተኸፍለ ንኽውዳእ ውዕል ይእተወሉ? እዚኣ ግምት ኢና ክንከይድ እምበር ኣብኡ ኣነ ስለ ዘይተለቃሕኹ ክብድ ክብለኒ እዩ። ኣራይ። እቲ ትወስድዎ ልቓሕ ኣይግለጽን ዶ? ንኣሽቱ ሸቐጣት ትብል ኣላ። ንኣሽቱ ሸቐጣት እወ። ሕጂ እቲ ዝወስድዎ ልቓሕሲ ክፍለጥ ኣለዎ፣ ኣብ ክንደይ ከዓ ክምቀል ኣለዎ ንበል ነይርና። እወ፣ ግን እቲ ግዜ እያ ትሕተት ደላ እዚኣ እኮ። እወ። ኣብ ንኣሽቱ ሸቐጣት ዝወሃብ ልቓሕ ኣብ ክንደይ እናተኸፍለ ንኽውዳእ ውዕል ይእተወሉ? ኣብ ክንደይ ክውዳእ ኣለዎ፣ ኣብ ክንደይ ክኽፈል ኣለዎ ማለት እዩ። ክኽፈል ዝግብኦ ኩሉ ግዜ ልቓሕ ኣብ ወርሓዊ ኢና ንፈልጥ። ኣራይ። ኣብ ወርሓዊ። ኣብ ክንደይ ክውዳእ ኣለዎ? ኣብ 6 ወርሒ ወይ ኣብ ዓመት። ቅኑዕ መልሲ። እታ ቀዳመይቲ ስለ ዝኾነት እታ መልሲ፣ ቅኑዕ መልሲ። ወርሓዊ እያ እታ መልሲ። ወርሓዊ እናተኸፍለ ኣብ ሓደ ዓመት ክውዳእ ውዕል ይእተወሉ ማለት እዩ። ንዕማ ዑስማን ካብ ጋሽ ባርካ። ቁጽሪ ምረጺ ኣብ ዘንቢል ቁጽሪ 2። 6። ቁጽሪ 6። ሓራይ ከንብበልኪ። ብውልቂ ዲኺ ተለቂሕኪ ነይርኪ እስኺ? ብጉጅለ? ብውልቂ፣ ብጉጅለ፣ ብኩሉ። ብክልቲኡ ተለቂሕኪ። ኣዎ፣ ጽቡቕ። ሓራይ ከነንብባ ኢና። ናይ ውልቂ ልቓሕ ክወሃበካ ሓቲትካ ምስ ተፈቕደልካ፣ ኣብ መውል ልቓሕ በዓልቲ ቤትካ መጺኣ ክትፍርም ትሕተት እያ፣ ወይ በዓል ቤትካ መጺኡ ክፍርም ትሕተት ኢኻ። ትርጉም ናይዚ እንታይ እዩ? ስለምንታይ እዩ ከምኡ ዝግበር? መረጋገፂ። ናይ ምንታይ መረጋገፂ? መረጋገፂ እዛ ገንዘብ ወሰድኩም ዘለኹም ካብ መወል። በዓል ቤትክስ? በዓል ቤተይ ከም ዝፈልጥ። ከም ዝፈልጥ ሲ መረጋገፂ። እወ። ቁኑዕ መልሲ። ቁኑዕ መልሲ። ዋሕስ ኣይኮነን ትብል ኣላ እታ ታሕቲ። በዓል ቤታ እንተ ደኣ መፂኡ ምሳኣ ፈሪሙ ኣፍልጦ ከም ዘለዎ ትልቃሕ ከም ደላ በዓልቲ ቤቱ ንኽፈልጥ እዩ እምበር ዋሕስ ኣይኮነን ዝኾና ዘሎ ማለት እዩ። ሓራይ ሶልያና፣ ናብ ዘንቢል ቁፅሪ 3 ክንከይድ። ቁፅሪ ምረፂ። ቁፅሪ 8። 8። ሓራይ። መውል ንሰራሕተኛታት መንግስቲ ዝህቦ ልቓሕ ክንደይ ሚእታዊት ወለድ ይኽፈሎ? 7 ፐርሰንት። 7። ቁኑዕ መልሲ። 7 ብፍላት ሬት ድማ ይኽፈል ዓመታዊ። ሓራይ ክንከይድ ኢና ናብ ቀሺ ተኽለማርያም ኣብርሃም፣ ቁፅሪ ምረፅ ካብ ዞባ ደቡብ ኣብ ዘንቢል ቁፅሪ 3። 12። 10፣ 10። 10። 10፣ ሓራይ። ሓራይ ከነንብባ። ገንዘብ እንታይ ማለት እዩ? ከመይ ምገለጽካዮ ገንዘብ? ገንዘብ ናይ ወዲ ሰብ መነባበሪ እዩ። ሓንሳብ፣ ሓንሳብ ድምፂ፣ ይቕሬታ። ገንዘብ ናይ ወዲ ሰብ መነባበሪ እዩ። ኩሉ ግዜ ከዓ ክጠቕመካ ክእል፣ ክሸግረካ ከዓ ክእል እዩ። እዋ፣ ኣተሓሕዛኻ እንተ ደይ ጽፊፍካ ክሸግረካ ክእል፣ ክጠቕመካ ክእል። ገንዘብ ከዓ ክብሪ ወዲ ሰብ እየ ዝብሎ ኣነ። ጥቕምን ጉድኣትን ገንዘብ እንድያ እዚኣ ትመስለኒ ደላ እዛ መግለጺት። ደሓን ደያኑ ድብሎ ክንሰሚዕና። ግን እታ ሕቶ እንታይ ትብል ደላ? ገንዘብ እንታይ ማለት እዩ? ንብረት፣ ንብረት ማለት እዩ። ገንዘብ ንብረት ማለት እዩ? ግድን ብገንዘብ ንብረት ስለ ተጥሪ ስለ ትገዝእ ጥሪት ገንዘብ እዩ፣ ገንዘብ ከዓ ጥሪት እየ ዝብሎ ኣነ ሕጂ። ስለዚ ካልእ ትርጉም ኣለዎ በስ ኣይመስለንን። ደያኑ? ተመሊሳ ኣይተመለሰትን? ኣይተመለሰትን። ሓራይ መን ኣሎ ንገንዘብ ጽቡቅ ገይሩ ክገልጻ ድኽእል? ገንዘብ እንታይ ማለት እዩ? ዘርኣጋብር ተወልደመድህን ይበሃል፣ ካብ ጋሽ ባርካ፣ ካብ ተኾምቢያ። ገንዘብ ህይወት እዩ፣ ክብረት እዩ ከዓ። ኣስተማቒርካያ ኢኻ ነዛ ገንዘብ። ክንደይ ኢኻ ተለቂሕካ? ገንዘብ ክብረት እዩ፣ ህይወት እዩ ኢልዋ። ጽብቕቲ መግለጺ። እዚኣ ግን ጥቕሚ ገንዘብ እያ። ገንዘብ እንታይ እዩ እያ እታ ሕቶ። ገንዘብ እንታይ እዩ? ፈልጠ ኢኻ፣ ክልተ ኢድካ ኣልዒልካ ዘለኻ። ና። ኣረ፣ ሽመይ ናየብ ይበሃል። ካብ መውል ጨንፈር ኣስመራ ናይ ሰራሕተኛ ለቓሕ ማለት እዩ። ገንዘብ ናይ ሓባር ናይ ኩልኻ ትሰማማዓሉ መቀያየሪ ነገር ማለት እዩ። ኩላትካሲ ተሰማሚዕኻ ትጥቀመሉ ማለት እዩ። ዝኾነ ነገር ትገዝአሉ፣ ወግዓዊ ከዓ ኣፍልጦ ዘለዎ ማለት እዩ። ናይ ሓንቲ ሃገር ክኸውን ይኽእል፣ ዝተፈላለየ ማለት እዩ። ቁኑዕ መልሲ ይብል ኣነ። ንዓ በል፣ ንዓ። ንዓ ብፀ። ገንዘብ ማለት ንነገራት ይኹን ኣገልግሎታት ከም መለዋወጢ ዘገልግልን ብመንግስትን ህዝብን ሕጋዊ ተቐባልነት ዘለዎ ማዕድናዊ ወይ ድማ ወረቐታዊ ባእታ እዩ ትብል ኣላ። ከምዚ ዝበሎ ማለት እዩ። ተሰማሚዕኻስ ትጥቀመሉ ማለት እዩ። ሓራይ ክንከይድ ኢና ናብ ንዕማ። ኣብ ዘንቢል ቁፅሪ 3 ኣለና። ቁፅሪ ምረፂ። 1፣ 6፣ 11፣ 12። 6። 6። ካብ ጋሽ ባርካ ስለ ዝመጻኻ ንዓኻ ትኸውን እያ። ኣብ ዞባ ጋሽ ባርካ ብመውል ዝዕደል ልቓሕ ዝበዝሕ ኣበየናይ ኣዋርሕ ይዕደል? ድገመለይ። ድገመለይ። ኣብ ዞባ ጋሽ ባርካ ብመውል ዝዕደል ልቓሕ ዝበዝሕ ግዜ ኣበየናይ ኣዋርሕ ይዕደል? መብዝሕትኡ ሰብሲ ኣበየናይ ኣዋርሕ እዩ ነቲ ገንዘብ ዝጥቀመሉ ወይ ዝወስዶ? መዓስ እዩ ብዞባ ጋሽ ባርካስ ገንዘብ ዘድሊ እያ እታ ሕቶ ብሓፂር። ወርሒ 7። ወርሒ 7ን 7ን 6ን ናይ ከረምቲ ስለ ዝወፅእ። ቁኑዕ መልሲ። ወርሓት ሓምለን ነሓሰን እያ ምስ ክረምታዊ ሕርሻዊ ንጥፈታት ስለ ዝኸይድ። ሓራይ ጽቡቕ ኣስተውዒልክላ። ሓራይ ክንከይድ ኢና ናብ ሶልያና ናይ መወዳእታ ሕቶ። ሶላይና ምረፂ ካብ ዘንቢል ቁፅሪ 4። ቁፅሪ 12። ቁፅሪ 12። ኣብ ሓደ ምምሕዳር ከባቢ ብውሑዱ 35 ሓደስቲ ሓተቲ ልቓሕ ምስ ዘመልክቱ እሞ ልቓሕ ተፈቒዱሎም ምስ ተዓደሉ ዘቖምዎ ሓንቲ ጥርንፍቲ ጉጅለ እንታይ ተባሂላ ትፅዋዕ? ዓዳዊ ባንክ። ዓዳዊ ባንክ። ቅኑዕ መልሲ። ዓዳዊ ባንክ። ፅቡቕ። ናብ ቀሺ ተኽለማርያም ኣብርሃም ናይ መወዳእታ ሕቶ ካብ ዞባ ደቡብ ዘንቢል ቁፅሪ 4። ቁፅሪ 2። እዚኣ ካርድ ተውህብ እያ እንተ ደኣ ዘይተመለሰት። መውል ስራሕ ዝጀመረሉ ወርሕን ዓመተ ምህረትን ጥቀስ። መውል ዝጀመረሉ ዕለትን ዓመተ ምህረትን 1996 ወርሒ ሓምለ። ቅኑዕ መልሲ። ናብዚኣ ኣይወረደትን እዚኣ። ዕድል ኣይገበርናን። ሓራይ ናይ መወዳእታ ሕቶ ንዕማ ካብ ዞባ ጋሽ ባርካ ቁፅሪ ምረፂ ኣብ ዘንቢል ቁፅሪ 4። 7። 7። ፅቡቕ ዕድል ምንየልኪ። ኣሜን። ሓንሳብ ዲኺ ተለቂሕኪ ካብ መውል ዋላ ብዙሕ ግዜ? ካብ መውል ክንደይ ግዜ ተለቂሕኪ? ካብ መውል ውልቃዊት ነይረ፣ ሕጂ ከዓ ብጉጅለ ኣለኹ። ኣየናይ ዝያዳ የርብሕ፣ ብጉጅለ ዶ ብውልቂ? ናይ ውልቂ ረብሕ። ናይ ውልቂ ሓይሽ። ሓራይ እሞ ምስኣ ትኸይድ እያ እዚኣ፣ ምስ ኩነታት ክትኸይድ እያ። ተለቂሕ ክትፈልጢ ክንከይድ ኢና። ኣነንብባ ኢና። ዝተለቃሕካዮ ልቓሕ ብመሰረት ውዕልካ ብስሩዕ ኣብ ግቡእ ግዜኻ ከፊልካ ዕዳኻ ምዕፃውካ ንዓሚል ካብ ዝህቦ ረብሓታት ክልተ ግለፂ። እንታይ ረብሓ ህበኪ ኣብ ግዜኡ ምዕፃውኪ ልቓሕ? ነቲኦም ቤት ፅሕፈት ዘለዉ ንዓይ ዝህቡ ይሕጎሱ፣ ኣነ ይሕጎስ፣ ኣነ ይቐስን። ዋለካ ኩላትካ ትሕጎስዎ፣ ሽግር የላ ገለ የላ። ኣይኩሪ ኣየብሉ ገንዘቦም ዝመልስ ዘሎ። የብሉ። እዚኣ ዘይተሓስበት መግለፂ ኣብታ መልሲ ክትኣቱ ነይርዋ እዚኣ። እስኪ ቁሩብ ካልእ ኸ? ዋዕ፣ እዛ ከዓ ኣቃሊልካ ደኣ እሞ። ደሓን ድገመለይ እስኪ። ኣጆኺ። ገንዘብ ተለቂሕኪ ኣለኺ። ኣብ ግዜኡ ኸ መሊስክዮ ኣለኺ። ተለቃሕክዮስ ኣብ ግዜኡ መሊስክዮ። ንዓኺ እንታይ ጥቕሚ ዝህበኪ ረብሓ ብዘይካ እዚኣ ምሕጓስ? ነቲኦም መውልካ ተሓጒሶም ኣለዉ፣ ንስኺ ተሓጒስኪ ኣለኺ። ሓራይ ካልእ እንታይ ጥቕሚ ኣለዎ? ጥቕሚ እዛ ንዓሚል ኩሉ ግዜ ከም ዘለኹ እዩ ንዓይ ኣንፈት ዝህበኒ። ኣወ፣ ልክዕ። ፅቡቕ። ካልኣይቲ ኣላታ እንድያ፣ እቲኣ ሓንቲ እኳ ኣነ ማሕሰብ እኳ እዞም ደያኑ ደኣ ከይኣብዩ እምበር። ደያኑ ኣይኣብዩኻን እዮም። ኣይኣብዩን። ኣይትኣብዩን እዮም ደያኑ። ናይ መጨረሻ ስለ ዝኾነት ኣይኣብዩኻን እዮም። ኣነ ኣብታ ሕቶ ከማን ኣብታ መልሲ ኣላታ እንድያ፣ ኣብታ መወዳእታ ደላ ናብኣ ከነልግባ ኢና። ኣነ ምልእቲ መልሲ ነጥቢ ይህበኪ ኣለኹ። ክንሪኣ ኢና። እንታይ እያ ትብል ዘላ? ናብ ዝቕፅል ዑደት ልቓሕ ዓቢኻ ዝያዳ ገንዘብ ንኽትልቃሕ ይፍቀደልካ። እዚኣ እታ ድበልክያ እያ፣ እዛ ናይ መወዳእታ ድበልክያ እያ ማለት እዩ። ኣብቲ ፕሮሰስ ኣለኻ ድበልክያ እዚኣ እታ እትያ። እትኸፍሎ ወለድ ካብ 16 ናብ ከባቢ 9 ሚእታዊት ይጎድለልካ። ሕዝያ እዚኣ ዘክርያ። እዚኣ ድበልክያ ኸ ተኣማንነትካ ብትካል መውል ተረጋግፅ ትብል ኣላ። ተሓጒሶም ሲ? ሳያ፣ እንታይ ደኣ? ንስኻ ትሕጎስ፣ ምሉእ መልሲ። የቐንየልና። ሓራይ ናይ መወዳእታ ኣብ መድረኽ ዝድይቡ ኣብረሀት ተስፋይ ካብ ጋሽ ባርካ፣ ኣራም ገብረዝጊ ካብ ዞባ ዓንሰባ። እቲ ውድድር ከምቲ ዝገለጽናዮ ኣብ መንጎ ኩሎም ተወዳደርቲ ስለ ዝኾነ፣ ክልተ ሰባት ይኹኑ ሰለስተ ሰባት ይኹኑ ጸገም የብሉን። ነጥቢ ናይ ኩላትኩም ተራእዩ ቀዳማይ፣ ካልኣይ፣ ሳልሳይ ደረጃ ክስራዕ። ሓራይ፣ ኣብረሀት ተስፋይ ካብ ጋሽ ባርካ፣ ኣራም ገብረዝጊ ካብ ዞባ ዓንሰባ፣ ጽቡቕ ዕድል ምንየልኩም። ኣብረሀት ብኣኺ ዶ ክንጅምር? እሺ። ሓራይ ኣብረሀት ኣብ ዘንቢል ቁጽሪ 1 ቁጽሪ ምረጺ። 9። 9፣ ሓራይ። ከም ብበልኪ። እሺ። ሓደ ኣባል ናይ ሓደ ጉጅለ 15,000 ናቕፋ ክልቃሕ እንከሎ ብመልክዕ ውህለላ ምስ መውል ከቐምጦ ዝሕተት መጠን ገንዘብ ክንደይ እዩ? እታ ሕቶ ከመይ እያ? ጉጅለ ኮይንካ ኣለኻ? እዋ። ሕጂ ጉጅለ ነናትካ ገንዘብ ኢኻ ትልቃሕ። እዋ። ሓደ ኣባል ካብታ ጉጅለ 15,000 ናቕፋ እንተ ደኣ ክልቃሕ ወሲኑ፣ ኣቐዲሙ ከቐምጦ ዘለዎ እቲ ሕጂ ኣሎ። ዓንቶይ ጠቒስዋ ነይሩ ታፍላ። እተን ትሕጃ ይውህለላ ማለት እዩ። ክንደይ እየን እተን መጀመርታ ዘቐመጠን ሰልዲ? 15,000 ናቕፋ። ፐርሰንተጅ ተነጊርክኒ ኸዓ ወይ ሚእታዊት ጸገም የብሉ። ሚእታዊት 10። 10 ሚእታዊት። ቅኑዕ መልሲ። እዚኣ ተሒዝክያስ ፍልጥቲ እያ። 10,500 ናቕፋ ይኸውን ኣሎ ማለት እዩ፣ ናይ 15,000 ናቕፋ። ሕራይ ኣራም፣ ቁጽሪ ምረጽ ኣብ ዘንቢል። 11። 11። ተለቂሕካ ዲኻ ኣራም? እወ። ከመይ እሞ ኣብ መውል ምልቃሕ? ጽቡቕን ፈረቓን፣ ፈረቓን ኣጉዲሎም ነይሮም ኣንተ ወይ። ጽቡቕን ፈረቓን፣ ፈረቓን ረሲዖም። ፈረቓን ኣጉዲሎም ነይሮም ኣንተ ወይ። መንእሰይ ኢኻ፣ ኣብ ምንታይ ኣውፊርካዮ? ኣብ ጥሪት። ኣብ ጥሪት። ኣሃ፣ ጽቡቕ። ኣብ ኣበይ? ኣብ ዞባ እንታይ? ከረን። ኣብ ከረን ጌርካዮ? ጽቡቕ። ክንደይ ጌርካ ካብ ትልቃሕ? 3 ዓመት፣ 4 ዓመት ገብር። እንታይ ጠቒሙካ ሕጂ? እንታይ ተጠቒምካ ኣሎ? መነባብሮይ ኣማዕቢለ፣ ናተይ ዝብሎ ነገራት ወኒነ፣ ኩሉ ብኡ መንጽር ኩሉ ስካዊ ወሲደዮ ማለት እዩ። ብየ ተበጊሰ ንምባል። ጽቡቕ። ሕጂ ብጽቡቕ ደረጃ ኣለኻ። ጽቡቕ። በል ይቐጽለልካ። ከነንብባ ኢና እታ ሕቶ። ኣብ ምውፋር ኣውቶቡስ ንመገሻ ክትብገስ ኣለኻ ንበል። ወኪል ልቓሕ መውል ብኣጋጣሚ ኣብ ዘለኻዮ ቦታ ይመጽእ እሞ ቅብሊት ኣይተማልአን። ንስኻ ድማ ካብ ዘለካ ዕዳ 1,000 ናቕፋ ክትከፍል ደሊኻ ንበል። እቲ ገንዘብ ሒዝካዮ፣ ሒዘዮ እንተገይሸ ከይውድኣኒ ብምባል ነቲ ገንዘብ ነቲ ወኪል ልቓሕ ትህቦ ዶ ኣይትህቦን? ትህቦ። ትህቦ። ዋ፣ ኣንታ ኢዶም ሓፍ ኣቢሎም። ትህቦ ተራኢሉ ናታ መልሲ ኣይትህቦን እያ። እዚኣ ምሒር ካርድ ምድላይ ትበሃል እዚኣ። ኣይትህቦን ኢና፣ ኣይንህቦን ኢና። ምኽንያቱ ኣቐዲሙ ተደጋጊሙ ክሕተት ጸኒሑ፣ ረሲት ክበካ ኣለዎ። ንሱ ኸዓ ቅብሊት ኣይተማልአን እብለካ ኣሎ። እዚኣ ሲ ቅሩብ ተገዲስካ የንበብካያን። ገንዘብ ከፊለ ሕጋዊ ቅብሊት ከይወሰድኩ ብእምነት ሱቕ ኢለ ምኻደይ ንዝመጽእ ምጥላም ተሓታቲ ስለ ዝገብረኒ፣ ኣብ ገንዘብ ሰነድ እምበር እምነት ኣይሰርሕን እዩ ይብሉ ኣለዉ። ስለዚ ኩሉ ግዜ ከምዚ ዝተባህለ ብሰነድ እዩ ክኸውን ዘለዎ ምቅያር ማለት እዩ። ሓራይ ኣብረሀት፣ ኣብ ዘንቢል ቁጽሪ 2 ክንከይድ ኢና። 7፣ 8፣ 11 ኣለዋ። 7። 7። ትግርኛ ትኽእሊ ዲኺ? ምስ ቋንቋ ትግርኛ ትኸይድ በጺሓትኪ። ደሓን ፍትን። ኣራይ ንኸይድ። ከነንብብ ኢና። ሰለስተ እንድያ ትብል ዘላ፣ ኣነ ከጉድለልኪ እየ። ሕራይ። ንልቓሕ ዝምልከት ትሕዝቶ ዘለዎም ምስላታት ወይ ብሂላት ትግርኛ ሰለስተ ጥቀሲ ትብል ኣላ። ምስ በዓል ገንዘብ ተላዘብ። ምስ ልቓሕ፣ ምስ ልቓሕ። ምስ ልቓሕ ገንዘብ። ምስ ልቓሕ ተኣሳሰረስ ምስላ ወይ ብሂል። ሓንቲ ክነግረክ ዶ? እሺ። ኣረ ይበግሰኒ። ወይስ ትፍትኒ? ንሳ ከይነግረክ እሞ ኖ፣ ኖ። ሕጂ ንኣብነት፣ ዕዱ ዝኸፈለ ገጹ ብሩህ ይበሃል እዩ። ከምኡ ዓይነት ማለት እዩ። ሕጂ ዕዱ ዝኸፈለ ገጹ ብሩህ ሰሚዕካ ትፈልጢ? ኣዋ። ኣረ፣ ከምኡ ዓይነት። ብኻልእ ቋንቋ እንታይ ክዛረብ? ኩናማ? ኖ፣ ኖ። ኣራይ። ክፍትን እየ ደሓን። ኣራይ፣ ፈትኒ። ዘየልቅሕ ከታሪ፣ ዘይመልስ ቀታሊ። እዋ፣ ጽብቕቲ። ኣምጽያታ ኣላ፣ ሓንቲ ኣምጽያታ። ኣጆኺ። ዘየለቅሕ እንታይ? ቀታሊ፣ ቀታሊ፣ ዘይመልስ ከኣ ከታሪ። ከታሪ፣ ልክዕ። ጽቡቕ። ሓንቲ ተወሲኽኪ ሙሉእ መልሲ። እሺ። ንዓጽባ ኢና። ኣኽለና ዶ? ኣሎ ኣብዚኣ ክሕግዝ ዝኽእል መልሲ ዝፈልጥ፣ ምስላታት ዝፈልጥ ሰብ ኣሎ? ኖ፣ ኖ። ደሓን ክፍትን እየ፣ ሓንሳብ፣ ሓንሳብ ክፍትን እየ። ሓንሳብ ኢላ። ሓንሳብ ክፍትን እየ። ኣረ። ዘይምልስ፣ ጠፊእና ባምስ። መሃዚ እንዶ ሕጂ ሓንቲ። መሃዚ። ታዲያ ቅብልቲ ኮይና ኣብዚ ገዛ? መሃዚ ከምኡ እንዲ ድመጽእ ምስላ፣ ካበይ ዳ መጽእ ደይ ውልቀ ሰብ እዩ ደምጸ ድኸውን? ተኣኪብካ ዶ መጽእ ኮይኑ? ወይ ቢል? ብዝኾነ ቋንቋ ክምስል እየ። ሕራይ። አ? እዋ፣ እዋ። እዋ። ወይ፣ ጠፊኣትኒ። ብዝኾነ ቋንቋ እንታይ? ሃ። እሞ ክንቦም ዕድል? ግዜ ከይበልዓልኩም ሃቦም ድሓን። ሕራይ፣ ክንቦም ኢና። ላ፣ ላ፣ ንዑ። እዋ። ኢድካ ኣልዒልካ ዘለኻ። እዋ። ስምካ? ሹማይ ሞጎስ ካብ ጨንፈር ዓዲ ዃላ እየ። ካብተን ሰለስተ ሓንቲ ዲኻ ክጠቅስ? ዋ፣ ሰለስተ? ኣይዋ፣ ሰለስተ። እተን ዝፈልጠን ኢላተን እንድያ፣ ሓንቲ ካብተን ዝፈልጠን ዘይበለተን ግን፣ በዓል ዕዳና ተመተስ ዕዳና ዶ ሞይቱ? በዓል ዕዳ እንታይ? በዓል ዕዳና ተመተስ ዕዳና ኣይሞተን ወይ ከዓ ዕዳና ሓራይ፣ ጽብቕቲ። ካልእ ሓንቲ ወስኽ ደሓን። ኢላታ እንድያ ካልእ እሞ የለን። ውሕዳት እየን ደሎ ኣብዛ ዓለቓ ደይበለት ኣላ። ዘይበለት ኣላ። ካርድ የላን ሕጂ። ወይ ለቃ ሓይማ። ዋ፣ ኣዕባ፣ ኣጆዋ። ክንብል ደሓን? ሓንቲ አ? ክትብሊ? ሓራይ። ወይ ተለቃሓይ ይመውት ወይ ተለቃሓይ ይመውት። ኣምፅያታ። ሙሉእ መልሲ። ኣረ ሓሲባ ሓሲባ ምስቲኣ ተኣሳሲርኪ። ሓራይ ኣራም ናባኻ ክንከይድ ኢና። ኣለቃሓይ ይሞት ወይ ድማ ተለቃሓይ ይሞት። እዚኣ ሕማቕ ምስላ። 11። ሓራይ ኣብ ዘንቢል ቁፅሪ? 11። ሓራይ ቁፅሪ 2 ሓቀይ? ኦ። ንክረምታውን መስናውን ሕርሻ ዝወሃብ ልቓሕ ኣብ ክንደይ ግዜ እናተኸፍለ ንኽውዳእ ውዕሊ ይእተወሉ? ኣብ ወርሒ። ኣብ ወርሒ ኣይኮነትን። ካልኣይቲ ዕድል ክበካ። ኣብ 3 ወርሒ። ቅኑዕ መልሲ። ኣብ 3 ወርሒ። ንክረምታውን መስናውን ሕርሻ ዝወሃብ ልቓሕ ኣብ 3 ወርሒ እናተኸፍለ ኣብ ዓመት ወይ 2 ዓመት ይውዳእ። ሓራይ ኣብረሀት ናባኺ ተመሊስና ኣለና። ኣብረሀት ተስፋይ ካብ ጋሽ ባርካ ኣብ ዘንቢል ቁፅሪ 11። 3። ቁፅሪ 11። እዚኣ ህያብ እያ፣ ህያብ። ከነንብባ ኢና። እሺ። ባጤራ ኤርትራ ብስማ ዝተፀውዐ ታሪኻዊት ከተማ ናቕፋ ኣበየናይ ንኡስ ዞባ ትርከብ? ዞባ ዓንሰባ። ዞባ ናይ ዞባ ሓሪ። ሰሜናዊ ቀይሕ ባሕሪ። ዞባ ኣይኮነትን። ሓንቲ ዕድል ሕጂ ክበቂ እየ። ሓንቲ። ሓራይ? እዚኣ ናይ ብሓቂ ሓንቲ ዕድል እያ። ንኡስ ዞባ እያ ትብል ዘላ። ናቕፋ። እ? ናቕፋ፣ ቅኑዕ ናቕፋ። መልሲ። ታዋኸ እያ ነይራ እምበር። ኣራይ። ኣራይ፣ ኣራም፣ ኣብ ዘንቢል ቁፅሪ 3? 12። 12። ሕጂ ብዝሕ ዝበለ ሕቶታት እንዲ ዘለዋ እዚኣ፣ ገለ ክፋላት ተዳ መሊስካያሲ፣ ደሓን ከም ፅቡቅ ክንከይድ ኢና። ሓራይ? ኪያረ። ከነንብባ። ከነንብባ ኢና። ኣብ ዘመናዊ ኣገባባት መጠነ ንኡስ ልቓሕ ደቂቕ መጽናዕቲ ዘካየደን መስራቲ ማይክሮ ፋይናንስ ተባሂሉ ኣብ ቁጠባ ዓሰርተታት ሚልዮናት ህዝቢ ባንግላዴሽ ብዝገበሮ እወታዊ ለውጢ ናይ 2005 ዝበለጸ ናይ ቁጠባ ሰብ ተባሂሉ ሽልማት ኖበል ዝተሸለመ ሰብ መን ይበሃል? ወይ ሕጂ እንታይ ይሰርሕ ኣሎ ተነጊርካና ኸ? ፍርቂ ተውህበካ እያ ማለት እዩ። ስሙ ጥራሕ ኣይኮነትን። ከባድ እያ እዚኣ፣ ኣስሓቃ እያ። ብርትዕ ኢላ እያ። እናንበብካ እያ ከማን። ኣጆዋ፣ ሰሚዕኻዮ ዶ ክትፈልጥ እቲ ዛንታ? ሰሚዐ ኣይፈልጥን እየ። ኣሃ፣ ሓቂ። እሞ ዝምልስ ኣሎ? ዝምልስ ኣሎ? ፔተር፣ ፔተር። እዋ። እዚኣ ዝምልስ ኣሎ? ኖ፣ ኖ። ንዓ ክንባ ኢና። እሳ፣ እዋ፣ እዋ። ጸንሒ። መሓመድ ዮኑስ። መሓመድ ዮኑስ። ኣብዚ እዋን እዚ ፕሬዚደንት ባንግላዴሽ ዘሎ ማለት እዩ። ሓራይ ኣብረት ናይ መወዳእታ ሕቶ። 8፣ 9፣ 11 ኣለዋ። 9። 9። ጽቡቕ ዕድል ምነየልኪ። ኣሜን። ሓራይ ሓንቲ ዕድል እያ ዘላ እዚኣ። እሺ። ሓንቲ ዕድል እውን ተጻሒፋታ ኣላ፣ ከንብበልኪ። 9። ሓደ ዓሚል ንመጀመርታ እዋን ልቓሕ ክወስድ ምስ ዝደሊ ፈለማ ዘመልክተሉ ቤት ጽሕፈት ኣበይ እዩ? ተጠንቂቕኪ መልሲ። ምምሕዳር ከባቢ። ቅኑዕ መልሲ። ቤት ጽሕፈት ምምሕዳር ከባቢ። ካባይ ኢኻ ትጅምር። ናይ መወዳእታ ሕቶና እያ። ኣራም። 11። 11። መውል ከም ዕላማ ቀዳምነት ሂቡ ዘተኩረሎም ዓማዊል ኣየኖት ክፋል ሕብረተሰብ እዮም? ሀ፣ ካብ ወግዓውያን ባንክታት ልቓሕ ክረኽቡ ዘይክእሉ ዜጋታት። ለ፣ ካብ ስደት ዝተመልሱ ዜጋታት። ሐ፣ ካብ ሰራዊት ዝተጣየሱ። መ፣ ደቂ ኣንስትዮ ዝመርሖ ስድራ ቤታት። ሰ፣ ኩሎም መልሲ። ሓንሳብ ድምፂ። ሀ፣ ካብ ወግዓውያን ባንክታት ክረኽቡ ዘይክእሉ። ተሃዊኽካ። ተሃዊኽካ። ዋ፣ ክንበኩም እዚኣ ህያብ። ኣረ። ኦኪያለ ገይር ደሎ። ና፣ ንዓኻ ኣይኮንኩን ኢለካ። ጻዕዳ ገይር ደሎ። እወ። ስምካ? ኻልድ በሪህ ይበሃል፣ ካብ ዞባ ዓንሰባ። ሰ፣ ኩሎም መልሲ እዮም። ቅኑዕ መልሲ። እዚኦም ብምልኦም ከም ዕላማ ገይሩ መውል ኣተኩሮ ሂቡ ዝሰርሓሎም እዩ ማለት እዩ። የቐንየልና። ክልቲኤን ናብ መድረኽ ክንጽውዐን ኢና። ቀዳማይን ካልኣይን ዝኾና እየን እዚኤን። ሳባ ጸጋይ ካብ ዞባ ዓንሰባ፣ ኣብረሀት ተስፋይ ካብ ዞባ ጋሽ ባርካ። ጽቡቕ ዕድል ንምነየልክን። ከምቲ ድበልናዮ ቀዳማይ ደረጃ ንምዃን እዩ እዚ ውድድር ማለት እዩ። ስለዚ እታ ክንገብር ኢና፣ ሓንቲ ሕቶ ክንሓተክን ኢና። እታ ሓንቲ መሊሳታ፣ እታ ሓንቲ ተዳ ዘይመለሰታ ትዕወት እያ ማለት እዩ። ከምኡ እናበልና ንቕጽል። ክልቴኽን ተመሊስክኖ ካልኣይቲ ሕቶ፣ ሳልሰይቲ ሕቶ እናበልና ክንከይድ ኢና ማለት እዩ። ተረዳዲእና ዶ? ብመን ክንጅምር? ፈቓደኛ ዲኺ ብርህት? ሕራይ ጀምር። ጸገም የለን ጀምር። በቃ ማይክሮፎን ተጠቐምላ። እሺ። ሓራይ ክንጅምር እሞ ካብ 1 ክሳብ 20 ቁጽሪ ምረጺ። ቁጽሪ ምረጺ። 4። ቁጽሪ 4። ሓራይ ጽቡቕ ዕድል ምነየልኪ ብርህት። እሺ። ከንብበልኪ እየ። መውል ካብ ዝህቦም ለቓሓት ንኣርባዕተ ዝተፈላለዩ መዓላታት ዝዓለመ እዩ። ካብዞም መዓላታት ለቓሕ ሰለስተ ግለጺ ትብል ኣላ። እቲኦም ድወስዱ፣ ልቓሕ ድወስዱ ማለት ድዩ? እቲ መዓላ ንምንታይ መዓላ ይውዕል? ንሕርሻ። ሓደ። ንትካል ማለት ከም በዓል ድኳን ገለ ምሳል። ሓራይ፣ ክልተ። ሳልሳይ ከዓ ከምዚ ዕዳጋ ሸቂጥካ ንክትምለስ። ሕርሻ ኢልኪ ሓንቲ። እቲአን ከዓ ጠቐስየን። ሓንቲ ከዓ ተዘይተጋግየ እቲ ንንኡስ ድኳን ገለ ኢልኪ ነይርኪ። እወ፣ ንድኳን። መሊስኪ ኣለኺ። ንኡስ ዋኒናዊ ትካል ማለት እዩ። እወ። ሳልሳይ ከዓ ጥሪት ገዚእኻ ኣርቢሕካ ንምምላስ። ወዲና? ጽናሕ በልካ ሓስብ። ዕዳጋ ኸይድካ ትሰርሕ እንዲኻ? ዕዳጋ ኸይድካ? እወ፣ ዕዳጋታት ከይድካ ሰሪሕካ ትመልስ እንዲኻ? ወይ ከዓ ከምዚ ተንኮበት ገለ ገለ ኣምሳል ነዴታት ዝወሃብ ስራሕ ሰሪሐን ንሱ ካብኡ ዓገፋ ገዚአን ሰሪሐን ንምምላስ። ብሓፂሩሲ ኣብ ጥቕሚ ውዒልካ ንምምላስ። እወ፣ እሱ ዳ ኣብ ጥቕሚ ዳ እንድዩ። ግን ከምታ ደነጸርክያስ ሕርሻዊ ኢልኪ፣ ደያኑ ድብሎ ክንሰምዕ ኢና። ካልኣይቲ ኸዓ ንኡስ ዋኒናዊ ትካል ልቓሕ፣ እታ ናይ ድኳን ድበልክያ ማለት እዩ፣ ሊቸንሳ ዘለዎ ማለት እዩ። ሳልሰይቲ ኸዓ ጥሪት ኢለካ ኣይኮንን ትብል ኣለኻ። ጥሪት ግሽት። ጥሪት ዳብታ ሕርሻ ትኣቱ ኮይኑ ስማዓኒ። ኣይትኣቱን። ሕርሻ ዳ ብትራክተር እውን ክሓርሶ እኮ ክእል እየ። እቲ ዝተለቃሕክዎ መሬት እንድሕር ዳ ኣለኒ ብትራክተር ክሓርሶ ክእል እየ። እቲ ጥሪት ግን በጊዕ ደ ጤል ደ ገዚኤ ኣርቢሐ ንዕኡ ኣጎቢዘ ሸይጠ ንዕኡ ክመልስ ይኽእል እየ እኮ። ንዳያኑ። ሓራይ ዳያኑ። ሙሉእ መልሲ፣ ሙሉእ መልሲ። ሓራይ ከነንብባ ኢና። ክረምታዊ ሕርሻ ለቓሕ፣ ሸቐጥ መቐጥ፣ ንንኡስ ዋኒናዊ ትካል ለቓሕ፣ ሊቸንሳ ዘለዎ ትካል፣ ንንኣሽቱን ማእከላይን መጠን ዘለዎ ሕርሻዊ ዋኒናት ዝወሃብ ለቓሕ። ኣብዛ ኣትያ ኣላ ትድበለቶ ማለት እዩ፣ ሙሉእ መልሲ። ሕራይ ኣብርሀት፣ የቐንየልና። ክንከይድ ኢና ሳባ፣ ምረፂ ቁፅሪ ካብ ብዘይካ ቁፅሪ 4። 3። 3። ከነንብባ ኢና። እዚኣ ክልተ ዕድል እዩ ዘለኪ። ሕራይ፣ 1000 ናቕፋ በቢ ናይ 20 ናቕፋ ክዝርዘር እንከሎ ክንደይ ቆፅሊ ወረቐት እዩ? 1000 ናቕፋ በቢ ናይ 20 ናቕፋ ክዝርዘር እንከሎ ክንደይ ቆፅሊ ወረቐት እዩ? 25። 25? እዋ። ኣይኮነን። ሓንቲ ዕድል። ኣጆ። 50፣ 50። 50፣ ቅኑዕ መልሲ። ቅኑዕ መልሲ። ሓራይ፣ ኣብረት ንኺድ ዶ? ማይክሮፎን ሃብያ። ኣጆኹን ሓያላት ተወዳደርቲ እየን። ዋንጫ መን ወሰደ እዩ? ንከይድ። እሺ። ቁፅሪ ምረፂ ብረት። 7። 7። ሓቂ ወይ ሓሶት እንድያ? እሺ። ተጠንቂቕኪ መልሲ። ሓንቲ እያ ትዕድል ማለት እዩ። ሓቂ ወይ ሓሶት ስለ ዝኾነት። ከነንብባ ኢና። ኤርትራዊ መንነት ወረቐት ዘለዎ ናይ ነባርነት ወረቐቱ ግን ኣብ ሱዳን ዝኾነ ዓሚል ኣብ ኤርትራ ለቓሕ ክወስድ ይፍቀደሉ እዩ። ሓቂ ወይ ሓሶት? እስከ ደገማ ከይህዎ። ኤርትራዊ መንነት ወረቐት ዘለዎ ናይ ነባርነት ወረቐቱ ግን ኣብ ሱዳን ዝኾነ ዓሚል ኣብ ኤርትራ ለቓሕ ክወስድ ይፍቀደሉ እዩ። ሓቂ ወይ ሓሶት? ኣይፍቀደሉን እዩ። ይፍቀደሉ? ኣይፍቀደሉን እዩ። ኣይፍቀደሉን እዩ። ኣይፍቀደሉን። እዋ። ቅኑዕ መልሲ። ነባሪ ምምሕዳር ከባቢ ምስ ኮነ ጥራይ እዩ ለቓሕ ዝፍቀደሉ። ሓራይ ሳባ፣ ቁፅሪ ንምረፅ። 5። ቁፅሪ 5። ሓራይ፣ ፅቡቅ ዕድል ምንየልኪ። ንውሕ ኢላያ ከንብበልኪ። ከነንብባ ኢና። መውል ኣብ ናይ ውልቂ ለቓሕ ካብ ዝሓቶም ክልተ ነገራት፣ ተለቃሓይ ዝተሓደሰ ሊቸንሳ ክህልዎን ካብ ወግዓውያን ፋይናንሳውያን ትካላት ለቓሕ ከም ዘይብሉ መረጋገፅን እዩ። ሊቸንሳ ብዝተፈላለየ ምኽንያት ን3 ዓመታት ከይተሓደሰ ምስ ዝጸንሕ እሞ እቲ ስራሕ ድማ ይቕጽል ከም ዘሎ መውል ምስ ኣረጋገጸ፣ ንሓታቲ ለቓሕ ዓሚል ካበየናይ ቤት ጽሕፈት ወረቐት ምስ ኣቕረበ ለቓሕ ክፈቕደሉ ይኽእል? እቲ ሊቸንሳ ሓደስ የለን። እቲ ናቱ ሊቸንሳ ኣይተሓደሰን። እዋ። እሞ ልቓሕ ንኽልቃሕ እቲ ሊቸንስኡ ስለ ዘይተሓደሰ ኣይልቃሕን እዩ። ኣይልቃሕን እዩ። እወ፣ ኣይልቃሕን እዩ። እቲ ሊቸንሳ ሓዲሱ እዩ ክልቃሕ ዝኽእል። ዘለዎ። እወ። ቅንዕቲ ይኮነት እንታ መልሲ። ቀይሕ ገይሩ ዘሎ። ካብ ኣታዊ ውሽጢ ሃገር ካብ ዕዳ ነፃ መኽፈሊ ዘምፅእ። ካልእ ኸ ኣላታ ካልእ? ካብ ኣታዊ ውሽጢ ሃገር ሲ ካብ ዕዳ ነፃ ምስ ከፈለ። ሓራይ። ካብ ዕዳ ነፃ የምፅእ እዩ። ተሓቶ ክለ። ካልእ ኣላታ መልሲ? እንታይ ሕተት እንዳ ትብል ዘላ? እዋ። ካብ ትካል እንታይ ሕተት? ካብ ከባቢ ሓንቲ ካብ ቤት ፅሕፈት ኢልካ ኣለኻ። ካብ ቤት ፅሕፈት ክፍለ ካብ ኣታዊ ውሽጢ ሃገር። ሳ ሕራይ። ሓራይ። እንደገና ካብ ከባቢ ምሕዳርካ ከምፅእ እዩ ደብዳቤ። ኣይኮነን። ካብ እንዳ ንግዲ እውን ከምፅእ ይኽእል እዩ። ካበይ? ካብ እንዳ ንግዲ። ካብ እንዳ ንግዲ? እንታይ ድብል? ኣብኡ ይሕደስ ከም ዘሎ። ኣዋ፣ ቅኑዕ መልሲ። ሕጂ ውሰድ። ንዓርከይ። ዘኪርክየን ሕጂ ሳባ? ክትፈልጥየን ነርኪ? ይፈልጥ። የቐንየልና። ሓራይ፣ ሓራይ። እሞ ኣዚና ነመስግነክን፣ የቐንየልና። መደብና ዛዚምና ኣለና ማለት እዩ። ስለዚ መደብና ዛዚምና ኣለና። ናይ ሽልማት ምዕዳል ስነ ስርዓት ጥራሕ እዩ ተሪፉና ዘሎ። ሓራይ፣ ኣቶ ታፍላ ኣስመሮም፣ ኣካየዲ ስራሕ መውል፣ ናብ መድረኽ። ሓራይ፣ ቅድሚ ሽልማት ንኩሎም ተሳተፍቲ ከምቲ ዝበልናዮ 500 ናቕፋ ኣለዎም። ኣብ ርእሲ እውን ናይ ተሳታፍነት ምስክር ወረቐት ኣለዎም፣ ክንፅውዖም ኢና። ሶልያና በላይ፣ ኣኔልና፣ ሙሴ እብርሃም፣ ጃዕፈር ኣድም፣ ኣብረት ተስፋይ፣ ቀሺ ተኽለማርያም። በየነ ብርሃ። ሳባ ጸጋይ። ኣራም ገብረዝጊ። ንዕማ ዑስማን። ኣቡበከር እድሪስ። ወዲና ሓቀይ? ዘይተባብየና። ሓራይ የቐንየልና። ሓራይ ሳልሳይ ደረጃ ብምውፃእ 1000 ናቕፋ ዝሽለም ሙሴ ብርሃ ካብ ዞባ ማእከል። የቐንየልና። ካልኣይ ደረጃ ዝኾነት ሳባ ጸጋይ ካብ ዞባ ዓንሰባ 2000 ናቕፋ። ቀዳመይቲ ኮይና ዝተዓወተት ካብ ዞባ ጋሽ ባርካ ኣብረሀት ተስፋይ። የቐንየልና ተተኽለ፣ የቐንየልና። እሞ ዝኸበርኩም ተኸታተልቲ ናይ ሎሚ መደብና ኣብዚ ዛዚምና ኣለና። ንኹላትኩም ተሳተፍትን ተዓወትትን እንቋዕ ሓጎሰኩም ንብል። የቐንየልና። ሰላም። ሄሎ፣ መርሓባ፣ ሰላም። ሄሎ።